Sport, Popo Sport, Topo Sport, Topo Sport, Popo Sport, Popo Sport. سلام زخبركم تخطاتلتي على توزينا سبورت النهوسن ناي مكتتال شادشاي مدرخ تور دي فرانس لومي نوددر بج عماليا بنكهو اب اغام مززا مابصحي وزبلار استي كمزو هاب كغبرو خلو قتلي عماليا نمعتار زكير زلو طمطمغن طنقاقن اب زملو وددر كتيتو تادي بوغاشر ابزنايلوم مدرخ نتمقناقنت زخونه يوناس فينجرغار بخلت دقيقن 38 كاليتن نخمريمكو إيفانوبول بول سيكساس فلوريان ليبوفيزن يان أيوسون زعمسل التقادم تقا بخلت تدغن 57 كاليتن رحريحيو نبينو نيمود أتحنس أترغيسوم بوغي خا كابتلومي مودق تزقات أمو نرويجاوي ترستن نتا وناني أزخون بج أماليا نابزبانو مليسوام زحلف عمتون بوغاشر شمون تحمل بج أماليا كون ناخيلو كم زنبرا أيرس سعن يخون مبر ابتقوان زنبرا نايقز يفللي كم زنايلومي ابشدشت مدرخات ناب 3 دقايق زصقاقا عين بران بزحات تنتناي زوددر مسبقعات بوغي ابقمت اتيو زخون حدقا يخون تكنيكاو صقم تزياقات ايمو كلس بج عماليا تودي يخبلو يسمو علوم بزدما تور دي فرانس كلتشن عسران شدشتن نايقات الي عماليا وددر نابلو كتصوعو جميرو مالوم ابزنايلوم مدرخ بيني زركبهم ناي شوكا تقدمتي انترفوتا ابفلما كيلومترات زنبرت ناي نطبيق اصبتا وددر كال سرح ينبرومن ام ناي مود اتحنصات مسبينيام فليبسنن ميرلرن بقلت افو كورادر كم زي كل تردي وزلو مات بيدرسن زاغيت اقديمو انهادميو نطبز اكب زلوم لومون لكع كم ناي ربعي مدرغ كم مفلمتا ناي توددر نتقداماي فيزما فيكتور كومبانا ارتحيزو بمخاد نتن 25 نطبي كوستن ترايوم نسو بخمس عقباب ابكلت مدرغات 5 نطبي كوستد مخالو نبعل بيني كسيب اللوم يزلو ابقصالي نز تقداماي تماساسال سقمت كيوسد كتنقولو كغدوريوم بيني ابزاناي نطبي قصبتا وددر بتقداماي استانا ماكس كانترن ياسفر فليبسن تقدمو حمشاي ترتاب بمحاز 10 نطبي كوسد كيلو زلوم بحفشا ابقلس قتل ماليا مار بيدرسن بزصاوتو زلو تكنيكاو بلچا ب 168 نطبي قتل ماليا كعقبا خلو ماكس كانتر كا تمالي زحازو كالعي درجان نايلومي 16 نطبون حجيزو ب 93 نطبي كالعي درجا مصيلوم ايرتراوي بينيام غرماي دما 91 نطبي حيزو ابسالساي ترتاي زلوم كاندي مورادرت بين زخونه جاسفر فليبسن كا كابتن ايرتراوي بحموش نطبي طراي تفنتيتو بدحريو ابراب عيترتا يزلوم از درجاتاتن نطبن دمايو نناي صباح شابعي مدرخ فلي سحبت كفترن حيال تورادارنت كمزهلوان غيرو زلوم تقدمتي صباح ابشابعي مدرخ ابسط احزبله غولغول 175 كيلومتر زويروم ابوردويم ناي مود اتحنصاص كرغصوم ازوددر دما قلس بوردو ويكا باتل اوف بوردو زبل سيامتو هيبولوم حمشاي مدرخ كل نقار مسحيلن بمنبارن عمود اتاني مدرخ عوض نممزغاب استخايد قلس حنفشفش كبزحون بوتان محاز ابستخايد قلس كا كساب مرحي زفطرو تقدمتي زودقولون كونتات كم زغات اما ايرسعن صباح جن زوم تقدمتي نايلومي بدهن زل على ناي عقب معقني مالت اتش سي استوهبون عقب ديبوم يورادرو بمهلاوم اتن تصاورت دناويين حيلن كريان بينن كلب NSN دما ابز مدرخ كلت علاماتات كهرميم كاتو مات بيدرسن اتزتقمول زلو حديم كاب مخاد نطم موساد زبل سلتو زبرعنلو تكنيك متتتاو اموداتا خا بيني مس فتنت فليبسني خنتي ميرلر زدارك حيل نخركب بولس بوتا محاز صباح مات بيدرسن ابلع بينن فليبسنن بتقطاتالي انصيفو زلو ناي 78 كلتن نطبي زغودللو زعبي عدل كلبات NSN البسينيوم اتعمام دما 120 كيلومتر زويرو مسموصي زجمر صوتا 120 كيلومتر مستلعلو ناي نطبق صبتا وددر سلازلا بيدرسن ويكا
ካልኦት ተቀዳድም ተሃዲሞም ነተን ዝለዓለ ነጥቢ ከይወስድዎን እሞ ነቲ ዴንማርካዊ ከየርብሕዎ ጉጅለ ምጥርናፍ ከድልዩ ኣብ መወዳእታ ከዓ ድሕርታ ናይ ነጥቢ ቅፅበታ ውድድር ዘላ 4.7 ሚእታዊት ዓቐን ዘለዋ ናይ 1.4 ኪሎ ሜትር ዓቐብ ፋሕፋሕ ከይብሉ ክሳዕ መወዳእታ ንቢ ንምብፃሕ صباح اتزلع زوسد نطبي 95 እዩ ኣብ ክልቲኡ ቅጽበታ ውድድር ቀዳማይ ንዝሓዘ ተቀዳዳማይ ማለት እዩ ፔደርሰን ኣብዛናይ ጽባሕ መድረኽ ንቢንያም ይኹን ንፊሊፕሰን ነጥቢ ክኸስበሎም እንተዳኺሉ ቀጠልያ ማልያ ንምውሳድ ኣብ ዝግበር ቅልስ ዝተነጽፈሎም ፍልልይ ንኽመልሱ ኣዝዮም ከም ዝሽጎሩ ይዝእመን ዋላ እኳ ገና 5 ውድኣት ናይ ቅጽበታ ውድድር መድረኻት ኣብ ቅድሚኦም ተሃለዋ ኣብዘናይ ጽባሕ መድረኽ ንቀጠልያ ማልያ ማእከል ጌርና ኢና ዳ እንዛረብ ዘለና እምበር ናይ መድረኽ ዓወት ንኸመዝግቡ ልዑል ተኽእሎ ዘለዎም ከም ቲም ሜርለር ዝኣመሰሉ ተወዳደርቲ እውን ኣለዉ ሜርለር ድሮ ኣብቶም ኣብ መንጎ ዝካየዱ ናይ ነጥቢ ቅጽበታ ውድድር ከንሰሓብ ይረአ ብምህላው ናብዚ ውድድር ንናይ መድረኽ ዓወት ኢሉ ከም ዝመፀ ኣነፂር እዩ ነዚ ንምግባር ድማ ጽባሕ እታ ነዚ ዝሓለፈ ዓመት ክልተ ናይ መድረኽ ዓወት ዘመዝገበ ተቀዳዳማይ ዝዓበየ ዕድሉ እያ ቢኒ ፊሊፕሰንን ፔደርሰንን ናይ መድረኽ ዓወቱን የገድሶም እኳ እንተኾነ ቅማረ ነጥብን ሕድሕዳዊ ውድድርን እቲ ቀንዲ ዝሰርዕዎ ጉዳዩ ቢኒ ኣብ 2024 ንሳልሳይ ግዜ ናይ መድረኽ ዓወት ኣመዝጊቡ ዋንነት ቀጠልያ ማልያ ከውሕስ ከሎ 11 ሓምለ ምንባሩ ኣይርስዕን ጽባሕ ድማ 10 ሓምለ እዩ ዳርጋ ኣብ ዓሞቲ ዝኸውን ዘሎ እሞ ጽቡቕ የስማዓና ንቢኒ ኣብ ቦታ ርእይቶ ጽቡቕ ዕድል ተመነይሉ ክቡራት ተኸታተልቲ ትማሊ ኣብ ሓምሻይ መድረኽ ብቴክኒካዊ ጸገም ቀጥታዊ ትንታነ ከነቕርበልኩም ዘይምኽኣልና ይቕሬታ እናሓተትና ጽባሕ ግን ምስ ፕሮፌሽናል ተቐዳዳማይ ኤልያስ ኣፍወርቂ ኣብታ ናይ መወዳእታ 1 ሰዓት ናይቲ ውድድር ሰፊሕ ቀጥታዊ ትንታነ ክንህብ ምዃንና በዚ ኣጋጣሚ ክንሕብር ንፈቱም አከፋፋሪ ኒውካስል ብሩኖ ጉመራይስ ምስ አርሰናል ብውልቁ ስምምዕ ከም ዝገበረ ፉትቦል ትራንስፈር ዝተባህለ ማዕከን ዜና ንእሙናት ዝበሉ ምንጭታት ተቂሱ ኣብ ዓምድታቱ ኣስፊሩ እቲ ማዕከን ዜና ብዘይካዚ ሓለፍቲ ዕድጊ ጋነርስ ኣብ መስርሕ ምስግጋር ሞርጋን ሮጀርስ ውን ካብ ዝኾነ ግዜ ንላዕሊ ቀሪቦም ኣለው ብምባል አርሰናል ዝመጽእ ሰሙናት ክልተ ገደስቲ መስራሓት ክትውድእ ምዃና ኣፍሊጡ ኢጣልያዊ ጋዜጠኛ ኒኮሎ ሼራ ኣብ ናይ ኤክስ ሕሳቡ እቲ ብራዚላዊ ኣብ ኤምሬትስ كساب 2031 ዝጸንሕ ብውልቁ ምርዳእ ከም ዝገበረ ለጢፉሎም ወዲ 28 ዓመት ብሩኖ ጉመራይስ ኣብ ዝእዋን ኒውካስል ብትኸዶ ዘላ ካይዳ ሕጉስ ከም ዘይኮነን ዝሓለፈ መዓልታት ከዓ ንኣካየት ታጋንታ ካብ ሴንት ጄምስ ፓርክ ወጽእ ከም ዝደሊ ከም ዘፍለጦ መን ኣይርስዕን ንሱ ናብታ ተገዳስነት ሕዲራቱሉ ዘላ አርሰናል ክኸይድ ድሌት ከም ዘለዎ ከም ዘነጸረውን ተሓቢሩ ነይሩ ሕጂ ድማ ዋላ እኳ ጋዜጠኛ መስርሕ ምስጋር ተጻዋቲ ኒኮሎ ሼራ ካብ ኢጣልያ ወጻኢ ኣብ ዝግበሩ ውዕላት ኣብ ገለ እዋን ሓቅነት ከም ዝጎድሎ ይግለጽ እንተኾነ ውልቃዊ ስምምዕ ኣካይዱ ዝብል ዜናታት ግን ብሰፊሑ ይዝርጋሐሎም ብዙሓት ወገናት ድማ ምስ ድሌት ተጻዋታይ ኣብ ግምት ኣትዩ እቲ ሓበሬታ ሓቅነት ክህልዎ ከም ዝኽእል ይገልጹ እዮም ዝሓለፈ መዓልታት ዴቪድ ኦርኒስተን አርሰናል ነቲ ተጻዋታይ 70 ሚልዮን ዩሮ ክትከፍለሉ ቅርብቲ ከም ዘላ ኣፍሊጡ ነይሩ እዩ ኒውካስል ነዚ ብራዚላዊ ናይ ምሻጥ ድሌት ዘይብላ ክኸውን ዝኽእል እኳ እንተኾነ ካብ ኣብ ግርጭት ምእታው ንምፍናው ክትግደድ ትኽእል እያ ዓቢ ማዕከን ዜና ዘ ቴሌግራፍ ግን እቲ ብዴቪድ ኦርኒስተን ዝተዘርግሐ 70 ሚልዮን ዩሮ ካብ ሓቂ ዝረሓቐ ምዃኑ ብምሕባር ኒውካስል ካብ ናይ ሳንድሮ ቶናሊ ዝውሕድ መጠን ገንዘብ ከም ዘይተሓትት ኣፍሊጡሎም ዘ ቴሌግራፍ ዛጊት ክለብ ምስ ክለብ ዝተገብረ ዝርርብ ከም ዘየለን እቲ መስርሕ ክቀላጠፍ እንትደኣ ኮይኑ ድማ አርሰናል ወግዓዊ ጠለብ ናብ ሴንት ጄምስ ፓርክ ተቐርብ ኣለዋ ክትብል ኣፍሊጥ ኣላ እቲ ክሳብ 2031 ብውልቁ ተሰማሚዑ ዝብል ዜና ድማ ናይ ደላሎ ሃልክንተ ዘይኮይኑ መስርሕ ምስግጋር እተጻዋታይ ገና ኣብ እግሪ ተኽሊ ከም ዘሎ ኣብሪሃ ይኹን እምበር እታ ማዕከን ዜና ብሩኖ ጉመራይስ ኣብ ኒውካስል ክወጽእ ከም ዝደሊ ኣፍሊጡ ብምህላው አርሰናል ሓደ ስጉምትን ተደኣ ወሲዳ ኒውካስል ካብ ጉዳይ አሌክሳንደር ኢሳቅ ተማሂራ ብምህላዋ ኣብ ቅድሚኡ ደው ኣይክትብልንያ ኒውካስል ካብ ዝተጻዋታይ ልዕሊ 100 ሚልዮን ፓውንድ እንተደኣ ጽበላ ኮይና ግን አርሰናል ቢላውን ኣብ መስርሕ ምስግጋር ሞርጋን ሮጀርስ 130 ሚልዮን ፓውንድ ክወሃባ ሓቲታ ብምህላዋ ነታ ሻምፒዮን ፕሪሚየር ሊግ ቀሊል ዘይኮነ ወጻኢታት ይኮና ብሓፈሽኡ ግን ሚኬል አርቴታ ንብሩኖ ጉመራይስን ሞርጋን ሮጀርስን ንምፍራም የማናይ ኢድ ሒዙ ብምህላው እቲ ናይ መወዳእታ ውሳነ ኣብ ካዝና ጋነርስ ዝምርኮስ ክኸውን እዩ
ንአንድሬስ ሳንቶስ ካብ ቸልሲ ንኤደርሰን ሲልቫ ካብ አትላንታ ወዲአትሎም ዘላ ዩናይትድ ገና ሳልሳይ አከፋፋሊ ንምፍራም ኣብ ዕዳጋ ተጻወቲ ንጥፍቲ ከም ዘላ ተሓቢሩ መስርሕ ምስግጋር ኤደርሰን ብምኽንያት ዋንጫ ዓለምን ካልኦት ጉዳያትን ሙሉእ ወግዓውነት ከይለበሰ እኳ ተጸንሐ ሕጂ ግን ኣብዚ ሰሙን ሕክምናዊ ምርመራ ከካይድ ምዃኑ ተፈሊጡሎ ወዲ 22 ዓመት አንድሬስ ሳንቶስ ንቦታ ካስሜሮ ክትክእ ናብ ኦልድ ትራፎርድ ዝመጸ ተጻዋታይ እንትኾነ ዩናይትድ ግን ምስ መስበርቲ ማኑኤል ኡጋርተ ሳልሳይ አከፋፋሊ ናብ መሳርዓ ክትጽምብር ምዃና ይዝንገር ሓለፍቲ ዕድጊ ሬድ ዴቪልስ ዋላ እኳ ፈረንሳዊ አከፋፋሊ ሪያል ማድሪድ ቾመናይ እቲ ቀንዲ ዝደልይዎ ተጻዋታይ እንትኾነ ምስ ወከልቲ አከፋፋሊ ሮማ ማኑ ኮነ ግን ዝርርብ ከም ዝጀመሩ ይዝግለጽ ዘሎ እቲ ብሉጽ ተጻዋታይ ሮማ ናብ ፕሪሚየር ሊግ መጽኡ ዓቕሙ ከርኢ ከም ዝደሊ ክገልጽ ጸኒሑ እታ ኢጣልያዊት ክለቡን ብ50 ሚልዮን ፓውንድ ክኸይድ ማዕጾ ከፊታቱለያ ወከልቲ እተጻዋታይ አቀዲሞም ምስ ሓለፍቲ አርሰናል ሲቲን ሊቨርፑልን ከም ዝተዘራረቡ ይግለጽ እኳ እንትኾነ ሕጂ ግን ዩናይትድ ሓደ ደረጃ ንቅድሚት ቀዲማ ተዘራርቦም ከም ዘላ ይዝሕበር ዩናይትድ ንሓደ ማቲያስ ፈርናንደስ ከተጥፎ ዝተሓተት 100 ሚልዮን ፓውንድ ኣብ ክልተ ብራዚላውያን ተጻወቲ ከም ዝውዕል ብምግባራ ከም ኣወንታ ዝገልጽዎ ብዙሓት ብምዃኖም ሕጂውን ነዚ ወዲ 25 ዓመት ኮነ ካብ ሮማ ምዕዳግ ከም ጽቡቕ ስጉምቲ ክውሰድ ይኽእል እዩ ማሕበር ኩዕሶ እግሪ ዓለም ፊፋ ኣብ ተሓዛ ሓገዝ ዝህብ ቴክኖሎጂ ማለት ቫር ኣመልኪቱ ካብ ግጥም ርብዒ ፍጻመ ሒዙ ተግባራዊ ዝኸውን ሓድሽ ሕጊ ውፅኦም ኣብ ግጥማዊ ካብ ምሕላፍ ንግጥም ሃገራውያን ጋንታታት ግብፅን ኣርጀንቲናን ደሚርካ ኣብ ልዕሊ ቴክኖሎጂ ተደጋጋሚ ክስታት ክቐርብ ከም ዝጸንሐ ዝፍለጥ ኮይኑ ፊፋ ካብ ሕሜታ ነፃ ንምዃን ኢሉ ካብ ግጥም ርብዒ ፍጻመ ሒዙ ናይ ቫር ጉጅለ ኣብ ውሽጢ ስታድየም ከም ዝህልው ገይሩሎ ቅድሚ ሎሚ ጉጅለ ቫር ካብቲ ኣብ ዳላስ ቴክሳስ ተደኪኑ ዝነበረ ቤት ጽሕፈት ፊፋ ኮይናያ ክትሰርሕ ጸኒሓ ፊፋ ጾታታት ብኸምቲ ንሱ ዝደልዮ ከም ዝውድኡ ኣብ ምግባር ብፍላይ ከዓ ኣብ ውሳነታት ናይቲ ቴክኖሎጂ ካብ ቤት ጽሕፈቱ ኮይኑ ምትእትታው ይገብር ከም ዘሎ ክስታት ምስ በዝሐ ግን ሓድሽ ስቴሽን ኣብ ውሽጢ ስታድየም ከም ዝትከል ተገይሩሎ እቲ ኣብ ውሽጢ ስታድየም ዝኸውን ናይ ቫር ጉጅለ ቴክኒካዊ ጌጋታት ከየጋጥሙን ከም ዝሕግዝ ተፈሊጡሎ ምናልባት ኣብ ሞንጎ ኣብ ውሽጢ ስታድየም ዘሎ ናይ ቫር ቤት ጽሕፈትን እቲ ናይ ዳላስ ቤት ጽሕፈትን ቴክኒካዊ ዘይምርድዳ ማለት ናይ ኮሚኒኬሽን ጸገም ዘጋጥም ድማ ጾታ ደው ከይብል እቲ ኣብ ውሽጢ ስታድየም ዘሎ ጉጅለ ውሳነ ክህብ ፍቃድ ተዋሂብዎሎ እዚ ኣብ ውሽጢ ስታድየም ዘሎ ቫር ዝኾነ ጸገም ዘጋጥሞ ድማ ከም ኩሉ ግዜ ማእከላይ ዳኛ ናብ ሞኒተር ቀሪቡ ናቱ ፍርዲ ክህብ ይኽእል እዩ ፊፋ ብሰንኪ ዝሕጂ ኣተኣታቲዎ ዘሎ ሓድሽ ሕጊ ማለት ብሰንኪ ጉድለት ቫር ጾታ ደው ክብል ከም ዘይብሉ ዝፍልጥ ዘሎ አርሰናል ሓንቲ ካፕተን ንድንቅ ብቕዓት ዝውንን ሜክሲካዊ ጂልቤርቶ ሞራ ዝምርምራ ዘለዋ ጋንታታት ከም ዝኾነ ተገሊጹ እቲ ወዲ 17 ዓመት ተጻዋታይ ኣብ ዋንጫ ዓለም ማልያ ሃገራዊት ጋንታ ሜክሲኮ ወዲ ብሉጽ ብቕዓት ድሕሪ ምርኣይ እዩ ኣቓልቦ ዝተፈላለያ ዓበይቲ ጋንታታት ክረክብ ክኢሉ ሜክሲኮ ዋላ እኳ ኣብ ግጥማዊ ካብ ምሕላፍ ብሃገራዊት ጋንታ እንግሊዝ እንተተገለፈ ጂልቤርቶ ሞራ ግን ሓደ ካብቶም እታ ጋንታ ክሳብ እቲ ደረጃ ክትበጽሕ ዝሓገዙ ተባሂሉ እዩ ዝጥቀስ ንሱ ኣብ እዋን ዋላ እኳ ምስ ሜክሲካዊት ክለብ ቲዋና ይጻወት እንተሃለወ ናብ ክለባት ኤውሮጳ ክመጽ ምዃኑ ግን ጥርጥር ከም ዘየለ ይዝሕበር አርሰናል ነዚ ወዲ 15 ዓመትን 308 መዓልታትን ከሎ ኣብ ውድድር ክለባት ቀዳማይ ዲቪዥን ሜክሲኮ ብምጽዋቱ ክብረ ወሰን ዝሓዘ ሞራ ኩነታቱ ዝከታተሉ ኣባላት ለይኻ ከም ዘለያ መርበብ ሓበሬታ ዘሳናፍሊጣ ሞራ ኣብ ዋንጫ ዓለም 200 ናይ ጾታ ደቃይ ክረክብ ብምኽኣሉ እውን እቲ ዝነኣሰ ንሜክሲኮ ኣብ ከም ዝበለ ዓቢ ደረጃ ዝወከለ ኮይኑ ሞራ ዝመጽእ ጥቅምቲ 18 ዓመት ዝገብር ብምዃኑ ኣብዚ ናይ ክራማት መስርሕ ምስግጋር ናብ እንግሊዝ ክመጽእ ዝኽእል ኣይኮነን ተታሒዙ ክጸንሕ ግን ይኽእል እዩ አርሰናል ንብሉጽ ተጻዋታይ ሌስተር ጀረሚ ሞንጋ ከሲራቶ ከም ዘላ ይዝሕበር ሲቲ ነዚ ወዲ 16 ዓመት ተጻዋታይ 10 ሚልዮን ፓውንድ ከፊላ ክትወስዶ ትቀራረብ ከም ዘላ ምንጭታት ዘረድኦም እዚ ከምዚ ኢሉ እንከሎ ዓብ ወዱን ኣሰልጣኒ አርሰናል ሚካኤል አርቴታ ዝኾነ ጋብሪኤል አርቴታ ምስ ናይ ትሕቲ 21 ዓመት
ተጻወተ ታጋንታ ልምምድ ክገብር ከም ዝተፈቀደሉ ተፈሊጦም እትወድ 17 ዓመት ተጻዋታይ ኣብ ክንፍ ዝጻወት ኮይኑ ዝሓለፈ ኣዋርሒው ኣብ መሰልጠኒ ማእከል ጋነርስ ሙሉእ ናይ ማህደረ ትምህርቲ ዕድል ተዋሂብዎ ዝሓለፈ ወርሒ ለካቲት ምስ ናይ 18 ጋንታ ኣርሰናል ክጽምበር ዕድል ገይሩ እኳ እንተነበረ ናይ ምስላፍ ዕድል ግን ኣይተዋህቦን ቅድሚ ክልተ ወርሒ ግን ኣንጻር ሬኒን ምስ ታጋንታ ኮይኑ ኣብ ናይ 18 ዓመት ፕሪምየር ሊግ ተጻዊቱ ነይሩ እዩ ፋይላት ኣርሰናል ከዓጸና ሓደ ካብ ክልተ መናቱ ደቂ ኩንታሮ ዝኾነ ኤድዊን ኩንታሮ ምስ ዓባይ ክለብ ኢንዲፔንደንት ደለቪለ ኣብ ዝተጻወተሉ በቃማቅማ ጸጉሩ ርእሱ ስሕበት ረኺቡ እቲ ወዲ 16 ዓመት ተጻዋታይ ኣብ ዝቀዳማይ ናይ ፕሮፌሽናል ጸወቱ 3 ደቂቃ ክጻወት እዩ ተቀይሩ ንሜዳ ኣትዩ ንመጀመርያ ግዜ ኩዕሶ ኣብ ዝተንከፈለ ሸቶ ምምዝጋቡ ድማ ምስ ፍርቂ ጸጉሪ ፍርቅ ለጻይ ዝነበረ ጸጉሩ ዓቢ ኣርእስቲ ሰሪሕሎ ኤዲን ኩንታሮ ምስ ሓው ሄልገር ኩንታሮ ኮይኑ 18 ዓመት ምስ መልአ ናብ ኣርሰናል ክመጽ ምዃኑ ይፍለጥ ኣብ ጋንታታት ደቡብ ኣሜሪካ ሓደ ተጻዋታይ ቀዳማይ ናይ ፕሮፌሽናል ጸወቱ ከካይድ ከሎ ብፍላይ ከዓ ካብ መሰልጠኒ ማእከል ዝመጸ ምዝኸውን ደቂ ጋንትኡ ጸጉሩ ከም ያቢሉ ከም ዝቕምቀም ዝመርጹሉን ባዕሎም ዝቕምቅሙሉን ባህልሎም በዚ ድማ እትወዲ 16 ዓመት ተጻዋታይ ፍርቂ ጸጉሩ ንሜዳ ኣትዩ መስሓቅ ሰብ ኮይኑ ክቡራት ተኸታተልቲ ነዚ ዕለት ዘዳለኽዎ ትሕዝቶ ብዝተፈጺሙሎ ሰላም ወሰናይ